ሰብ ዝጥመት ባና ኣሎ ቅድሚት ክንእከብ ኢና ዝገሸ ክመጽእ። ዝሓቋፊትና ዘበኹልና ዘንበለሊና ዛጠርናፊትና እዛ ናይ በይንና ሰብ ኣዛሪብና። ዝሓቋፊትና ዘበኹልና ዘንበለሊና ዛጠርናፊትና እዛ ናይ በይንና ሰብ ኣዛሪብና። ኣርኪቡ ህጁም ናጽነት ሒዙ ድርግም ነዛ ምድሪ ዝደፍራ የለን። ከመያታቱ ንሳው ከም ኣሕዋታ ኣኪቦማ ከይተጨርመታ። ሃቦን ዘይብል ብጽፍሩ ዝሓድር ናህራ ደረት መሊሱ ኸብር። ጥውዮ ነጸላ ኣለውን ቀጺላ እዛ ምድሪ ፍሉዩ ኸምሳ። ጠጥዕሙ ይመጽእ ኣሎ እንዳ ዓቕሊ ሰብ ዓቢ ውዕሎ። ተጥዕሙ ይመጽእ ኣሎ ወዲ ኤረይ ስጡም ወለዶ። እቲ ጅግና ጅግና ወሊዱ ታሪኽ ዝደግም ማንጁስ ጎቢዙ። እታ ጅግና ጅግና ወሊዳ ታሪኽ ትደግም ማንጁስ ጎቢዛ። በዓል ኮቦሮ፣ በዓል ኮቦሮ፣ በሎ ደክሮ። ሕረስ ሓረስታይ ንገር ነጋዳይ ይመጽእ ኣሎ። በዓል እምብልታ፣ በዓል እምብልታ፣ ሃባታ ናታ። እዛ ክብረተይ፣ እዛ ባንዴራይ ላዕሊ ደይባ። ፈጻሚ ታሪኽ ጠንቂቑ ዝብል ጎደሎ ምሮ ወዲ ዘይድገም ኣሎ ክበሎ። ፈጻሚ ታሪኽ ጠንቂቓ ዝብል ልቢ ዝጎድሎ ኣሎ ክበሊ፣ ኣሎ ክዋዕሮ። ፈጻሚ ታሪኽ ጠንቂቑ ዝብል ጎደሎ ምሮ ታሪኽ ዝደግም ኣሎ ክበሎ። ድግም፣ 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 ወይ ነዚ ታሪኽ ድግም፣ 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 ሄይ፣ ነዚ ዓወት ድግም፣ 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 ነዚ ዓወት ድግም። ካብ ዝተፈላለየ ናይ ቴክኖሎጂ መሳርሒታት እዩ ዝእከብ። ድሮን በቲ እክብ ኣሎ፣ በቲ ሰንሰር ዲቫይስስ፣ በቲ ሶሻል ሚድያ። ሶሻል ሚድያ፣ 100 ሚልዮን ዴታ ወይ ከዓ ዩዘርስ ተጠቀምቲ ብሓባር ሓበሬታ ክሰዱን ክቕበሉን ከለዉ፣ እሞ ኸዓ እዚ ክእከብ ከሎ፣ እዚ ሓደ ባህሪ ናይቲ ወይ ኣትሪቢዩት ናይ ቢግ ዴታ እዩ። ካልኣይ፣ እቲ ፍጥነት ኣብ ክንደይ ይእከብ ኣሎ። ሕጂ ሶሻል ሚድያ ክንብል ከለና፣ ሓደ 100 ሚልዮን ብሓንሳእ ክሰዱን ክቕበሉን ከለዉ፣ እቲ ፍጥነት ካብ ወዲ ሰብ ክቋጸሮ ወይ ክገብሮ ድኽእል ንላዕሊ እዩ። ሙሉእ ስመይ ሚካኤል የሻ ይበሃል። ካብ ንኡስ ዞባ ሞልቂ፣ ዞባ ጋሽ ባርካ፣ ተማሃራይ ሻምናይ ክፍሊ እየ። ዕድመይ ድማ 15 ማለት እዩ። ሕጂ ሒዘያ ቀሪበ ዘለኹ ምህዞ ድማ ኣየር ኮንዲሽን ኮይና ጀሪካን እያ ሰሪሓላ። ካልእ ኣብዚ ሰለስተ ስዊች ኣለና። እዛ ቀዳመይቲ ስዊች ነታ ዋተር ፖምፕ ወይ ድማ ፖምፓ ማለት እዩ። ሕጂ ኤግዛምፕል ክኾነና ኣብዚ ኣላ እዛ ፖምፓ እዚኣ ሕጂ ብኢደ እየ ሰሪሐያ ማለት እዩ። እዚ መኽደኒ ናይ ጨና፣ እዛ ናይ ኮካ እዩ። ካልኣይቲ ስዊች ድማ ነዚኣ ኣብዚ ዘላ ፋን ማለት እዩ። እዛ ፋን ሕጂ ኸዓ ብኢደ እያ ሰሪሐያ ኣላ፣ ዋላ እሳ ብኢደ እየ ሰሪሐያ። እዚኣ ኸዓ፣ እዛ ሳልሰይቲ ድማ ንኽልቲኤን ብሓንሳእ ትቋጻጸረን፣ ትውልዐን ተጥፈአንን ማለት እዩ። ሕጂ ኣየር መጸና ኣሎ ማለት እዩ። ሕጂ እቲ ዝሑል ኣየር በየን መጽእ ኣሎ እንድሕር ተኢልና፣ በዚ ማይ ኣሎ በዚ። ሕጂ እዚ ማይ በዚ ክወርድ ከሎ፣ ኩሉ ግዜ ፋን በዚ ኣየር ስሒቡ፣ በዚ ዝሑል ኣየር ዘውጽእ። ሕጂ በዚ ኣየር ክስሕብ ከሎ፣ ካብቲ ማይ ቁሩብ ዛሕሊ ወይ ጠሊ ይስሕበልና ማለት እዩ። ካልእ ማይ ከነውጽእ ተደሊና ኸዓ፣ እዚኣ ኣላ ናይ ኮካ፣ በዚኣ ከፊትና ነውጽኦ ማለት እዩ። ማይ ክነእቱ ተደሊና ኸዓ፣ በዚኣ ኣላትና ማይ ነእትዋ ማለት እዩ። ካልእ ድማ ዓቐን ማይ፣ ክንደይ ሊትሮ ማይ ሒዛ ኣላ ድማ፣ ኣብዚኣ ኣላትና ክንደይ ሊትሮ ማይ ከም ዝሓዘት በዚኣ ንፈልጣ ማለት እዩ። እዚ ሕጂ ዝሑል ኣየር ወጽእ ኣሎ ማለት እዩ። እዚኣ ኸዓ ናትያ። እዚኣ ድማ ማልቲ ፋንክሽዋል ዲጄ ትበሃል። ብዙሕ ጥቕሚ ዘለዋ ዲጄ ማለት እዩ። እዚኣ ዲጄ ብዘይ እዛ ኳድሮ ዋላ ሓንቲ ኣይትውላዕን እያ ማለት እዩ። እዛ ኳድሮ ትሕዛ በዚኣ ከምዛ ናይ መኪና እዚኣ ምስ ጠወየና ትወልዓላ ማለት እዩ። ሕጂ ምስ ሞባይል ኣራኺብና ኮኔክት ጌርና ወይ ደርፊ ዝኾነ ክንሰምዓላ ንኽእል ማለት እዩ። ሕጂ ደርፊ ከምዚ ጌርና ንሰምዓላ። ካልእ እውን ክንዕድመላ እንድሕር ተደሊና ኣብዚ ማይክ ኣለና። ሓደ፣ ሓደ፣ ክልተ፣ ሰለስተ። ከምዚ ጌርና ድማ ክንዕድመላ ንኽእል ማለት እዩ። ካልእ በዚ ፓወር ባንክ ኣለና፣ ቻርጅ ማለት እዩ። ሕጂ ቻርጅ ትመልኣላ ማለት እዩ። እዚኣ ሓንሳእ ምስ መላእናያ ማለት እዩ፣ ክሳብ ሰለስተ ኣርባዕተ ሞባይል ትመልኣልና ትኽእል ማለት እዩ። ካልእ ናይ ገዛ መብራህቲ ኣብዚ ኣለና፣ ክልተ ኣምፑል ዘእቱ፣ ሓንቲ ሒዘ መፂአ ኣለኹ። ኣብዚ ኣምፑል ኣለና ማለት እዩ፣ ብዲሲ ዝሰርሕ። እዚ ኸዓ ሓንሳብ ምስ መለአ 4 ሰዓት የብርሃልና ማለት እዩ። ካልእ ኣብዚ ዲቫይደር ኣለና። ሕጂ ዝኾነ ዲቫይደር ተሪእናዮ እንታይ ብደገ ከምዚ ጌርና ኢና ንጥቕሎ። እዚኣ ግን ከይለሓፅ ወይ ገለ ኢልና በዚኣ ሕጂ እዚኣ ከምዚኣ ጌርና እንታይ ትኾን ኣላ? ጥቕለል ኣላ፣ ንውሽጢ ትኣቱ ኣላ። ከምዚኣ ጌርና ንውሽጢ ንጥቕልላ ማለት እዩ። ዝርዝራት ኮይና ድማ ከምዚኣ ጌርና ነውፃ ማለት እዩ። ሕጂ 3 ሜትሮ ኣለዋ። ነናውሕ ተለልና ሕጂ ኣብዚ ዲቫይደር ተጠቂምና ሕጂ ብኤሲ ዝሰርሕ መብራህቲ ኣብዚ ኣለና ማለት እዩ። ንገዛ ነብርሃ ተለልና ማለት እዩ። ካልእ ኣብዚ ፋን ኣለና። ነጽንዕ ወይ ንጽሕፍ እንድሕር ተደሊና በዚ ፋን ወሊዕና ንፋስ እናተዋዓና ነጽንዕ ወይ ንጽሕፍ ማለት እዩ። ካልእ ድማ ሕጂ ኤሌክትሪክ ኣብ ዘይብሉ ቦታ እንድሕር ተኸይና ኣብዚ ገጠራት ገለ ማለት እዩ ቻርጅ ንክንመልኣ ኣይጽግመናን እዩ። በዚኣ ሶላር ኣላ ምስኣ ማለት እዩ። ብዛ ሓቋ ተገጢማ እዚኣ ነውፅኣ ከምዚኣ ገርና። ከምዚኣ ገርና ኣውፂና እዚኣ 12 ቮልት እያ፣ ነዚኣ ቻርጅ ንመልኣ ማለት እዩ። ብከምዚ ከዓ ንጥቀመላ ንኽእል ማለት እዩ። ካልእ እውን እንድሕር ኣብ ዝኾነ መርዓ ወይ ዝኾነ ጥምቀት ገለ ተደሊና በዚ ናይ ስፒከር መናውሒ ኣለና፣ ስፒከር ከነናውሓላ ንኽእል ማለት እዩ። ኣብ ኤርትራ በቲ እቲ ጽላታት ናይ ኢኮኖሚክ ሴክተርስ እተን ዝመረጽናየን ሓንቲ ሕክምና፣ እታ ካልኣይቲ ሕርሻ፣ ሳልሰይቲ ዕድግታት ወይ ቢዝነስ፣ ኣብ መጨረሻ ኸዓ እታ ኤዱኬሽን፣ እዚኣተን ኢና መሪጽናየን። ስመይ መለይ ዳንኤል በሃል። ዝመጻኹሉ ዞባ፣ ዞባ ጋሽ ባርካ፣ ንዞባ ጎልጅ፣ ዕድመ 13፣ ተምሃሪት ክፍሊ ሰቨንስ፣ ቤት ትምህርቲ ጀበል ሓሚድ። እዚኣ ሕጂ ኣቕሪበያ ዘለኹ ድማ ሶላር ቻርጀር ሃት ትበሃል። እዚኣ ሶላር ቻርጀር ሃት ኣብ ዝባና ክልተ ሶላር ኣለዋ፣ ወይ ክልተ ፓነል ኣለዋ። እዚአን ፓነል ድማኒ ካብ ሳንላይት ተቐቢለን፣ በዚ ድማ ኣዳፕተር ኣለና። ኣዳፕተር ኣሎ፣ በዚ ድማ ኬብል። ስለዚ እዘን ሶላር እዚአን ካብ ሳንላይት ተቐቢለን ናብዚ ብርሃን ይህባ። በዚ ከዓኒ ዳይሬክት እዛ ሶላር ድማ ናብዚ ኣዳፕተር ሼር ትብለና። ካብ ኣዳፕተር ድማ ናብ ኬብል፣ ኬብል ድማ ብመልክዕ ዋየር ናብ ሞባይል። ስለዚ እዚኣ እታ ቀንዲ ዝተላእኩላ ምኽንያት ከዓኒ ንሓረስቶት ሃገርና ወይ ንጓሶት ወይ ድማ ጸዓት ኣብ ዘይርከበሉ ቦታስ ተገልግል ትኽእል። ከምኡውን ንኣብነት ብዞባና እንተመጺኻስ ኣብ ጎልጅ ሕጽረት ናይ ጸዓት ኣሎ። ከምኡውን ሓንቲ ስድራሲ ክተምልእ ኢላ ብ5 ቅርሺሲ ትኸይድ ኣብ ካልእ። እቲ ገንዘብ ዝወፅእ ዘሎ ናይ ወርሒሲ ታይምስ ባይ ፋይቭ ተጌርካያስ ናይዚአን ወፃኢታት ክሽፍን ስለ ዝኽእል ብቕልል ዝበለ ነዚኣ ሰሪሐያ። ካልኣይቲ ድማ እዚኣ ዳይሬክት ምስ ሳንላይት ዳይሬክት እያ። እዚኣ ድማ ብባትሪ፣ በዚ ባትሪ ኣሎ፣ በዚ ባትሪ ኣሎ፣ በዚ ባትሪ ኣሎ፣ በዚ ድማ ኣዳፕተር ኣሎ። ስለዚ ነዚ ባትሪ በዚኣ ዋየር ጌርና ቅድም ነምልኦ፣ ሽዑ እዚ ሶላር ካብዚ ባትሪ ወሲዱ ሞባይልና ወይ ዝኾነ ፎኪስ ነገራት ነምልእ ንኽእል። ስለዚ ቴንክ ዩ። ማይክሮሶፍት ዊንዶው ክንደይ ኣለኹም ዳውንሎድ ክንገብር፣ ኢንስቶል ክንገብር፣ ላይሰንስ ሓተና ትበሃል። ሊነክስ ኦፐሬቲንግ ሲስተም፣ እቲ ኦፐሬቲንግ ሲስተም ጥራይ ደይኮነ ነፃ፣ እቲ ሶርስ ኮድ እውን ይህቡኻ እዮም። ባዕሎም እዞም ኦፕን ሶርስ ኮሚኒቲ ደዳለውዎ እዩ። ብነፃ እንከላ እቲ ሶርስ ኮድ። ነቲ ሶርስ ኮድ ተማሂርካ ካብኡ ኸዓ ሞዲፋይ ተመሓይሾ ንዓኻ ብጥዕመካ ትገብሮ ማለት እዩ። ስለዚ ተፈላለየ ስጋዕ ማእለያ ደይብሉ ሓድሽ AI፣ ኣርቲፊሻል ኢንቴሊጀንስ ኤንድ ማሺን ለርኒንግ፣ ML ሞደልስ ሪሊዝ እዮም ዝገብሩ ኣብ መዓልታዊ። መጽየይ ነዚ ኢንተርናሽናል ኮንፈረንስ ኦን ኤሪትሪያን ስታዲስ 2025 ንዑ እንደ መጽየ፣ ናይ ብሓቂ ቅድሚ ናብ ፕሮግራምና ምጅማርና ናይ ብሓቂ ከመስግኖም ደሊ ነቶም በዚ ናይ ሕጂ ደኣ መንእስያት ንበሃል ኣለና እምበሪ መሳቶ እዮም ደቂ 50 ገለን ድኾንና ኢና፣ 52፣ 53፣ ግን ናይ ብሓቂ ጽዒሮም፣ ልዕሊ 500 ኣብስትራክት ፕሮፖዛላት ኣንቢቦም፣ ካብኡ ኸዓ 150 መሪጾም፣ ሓደ 154 ገለ መጺና። ብዓይነቱን ብመልክዑን ብብዝሑን ብቁም ነገሩን ናይ ብሓቂ መወዳድርቲ ደይብሉ፣ ዝያዳ ኸዓ ናይቲ ኣብዚ ውሽጢ ዓዲ ዝቐረበ ጽሑፋት፣ መንእሰያት ኣብ ቴክኖሎጂ፣ መንእሰያት ኣብ ሳይንስ፣ ኣብ ኬሚስትሪ፣ ኣብ ባዮሎጂ፣ ኣብ ተፈላለየ ጽፍሒታት ናይ ብሓቂ የሐብን ጥራይ ደይኮነሲ፣ ዝያዳ ተስፋ ውሂብና። ኣነ ንባዕለይሲ ናይ ብሓቂ ትስፉው ኮይነ እምለስ ኣለኹ። በቲ ካብዚ ውሽጢ ዓዲ ዝፈረየ ጽሑፋትን እቲ ፕሮጀክትታትን ዝረኣኽዎ። ስለዚ ሞጎስ እግብኦም። ኣብዚ እንተሊኹም ክትሕግዝዎም ትኽእሉ ኸኣ ናይ ብሓቂ ሓግዝዎም፣ ተኸታተልዎም። ምኽንያቱ እዚ ተረኺቡ ዘሎ ዓወት ቀጻልነት ተዘይሃልይዎ እሶም ደይኮኑ ድህሰዩ፣ ሃገር እያ ክትህሰ። ንሕና ኩላህና ኢና ክንህሰ። ስለዚ ብዝረኸብኩሞም ኣተባብዕዎም፣ ብድከኣለኩም ከዓ ሓግዝዎም። ናይ ብሓቂ ዓቢ ዝላ እዩ እዚ ገይሮሞ ዘለዉ። ብምቕጻል እታ ኣነን ፕሮፌሰር ክፍላይ ገብረ መድህን ኣብ ኮርኔል ናይ ኢንጂነሪንግ፣ ኣግሪካልቸራል ኢንጂነሪንግ ዓቢ ምሁር፣ ልዕሊ 45 ዓመት ሪሰርች ከምኡ እውን መምህርና ግዜ ዘሕለፈ ክልቴና ኢና ኣዳሊናዮ። ስለዚ እታ ርእስታ Moving Forward in Digital Development in Eritrea እዩ ድብል። ስለዚ ቅድሚ ናብቲ ዝርዝር ምእታወይ ኣብቲ ኮንፈረንስ እውን እንዳሓተትክዋ ሓንቲ ሕቶ ነይራ። እንድሕር እቶም ኣብኡ ዘይነበርኩም እዛ when is the best time to plant a tree፣ ገረብሲ መዓስ እቲ ዝበለጸ እዋን ክንተኽሎ ዝግብኣና? እዚኣ ወይ ኣብ ወረቐት ጸሓፍዋ ወይ ኣብ ሓንጎልኩም ጸሓፍዋ ወይ ኣብ ቴሌፎንኩም፣ ምኽንያቱ ክንምለሳ ኢና ድሓር። ናይቲ ጽሑፍና ቀንዲ ዕላማታት ማንታ ዕላማ እዩ ነይሩ። እቲ ሓደ እንታይ እቲ ብድሆታትን ዕድላትን ኣብ ናይ ኢንፎርሜሽን ቴክኖሎጂ ምስ ኤርትራ፣ ንኤርትራ ምስ ዘዛምድ። ካልኣይ እንታይ እዩ እቲ ዕድላት ደሎ ብሕልፊ ኣብ ኢንፎርሜሽን ቴክኖሎጂ ኣብ ዝተፈላለየ ጽላታት ብኸመይ ከነውዕሎ ንኽእል? እቲ ብድሆታት እንታይ እዩ? እቲ ዕድላት ከ ብኸመይ ጌርና ክንሓስቦ ወይ ክንመራመረሉ ንኽእል? እቲ ዕላማተን ማንታ ዓላማ ከም ዝበልኩም ኮይኑ፣ እቲ ትሕዝቶ ከዓ ሓደ እቲ ኢመርጂንግ ዲጂታል ቴክኖሎጂ ዝበሃል እንታይ እንታይ እዩ? ካልኣይ እቲ ኢንፎርሜሽን ቴክኖሎጂ ኣብ ዝተፈላለየ ጽላታት ኣብ ናይ ኤርትራ ብኸመይ ክንጥቀመሉ ንኽእል? እቲ ብድሆታትን ዕድላታትን እንታይ እዩ? እንታይ ዓይነት ስኪል ወይ ከዓ ክእለት ወይ ኣፍልጦ እዩ ኸ ደድልየና ንዲጂታል ዴቨሎፕመንት ክንጥቀም እንተኾይንና? ኣብ መጨረሻ ሓንቲ ኬስ ስታዲ ጌርና፣ እሳ ከዓ ናይ ቴሌሜዲሲን ናይ ቻይና እዩ እቲ ኬስ ስታዲ ገበርናዮ። ናይ ሓንቲ ዞባ ወሲድና እቲ መጽናዕቲ ጌርናዮ። ኣብዚ ኣብ ዲቴይል ኣይክንከይድን ኢና፣ ኣብቲ ወረቐት ግን ብጽፉፍ ኣቐሚጥና ኣለና። እዚ ንባዕሉ ሓደ ብድሆ፣ ሓደ ሽግር እዩ። ምኽንያቱ ንሕና ናይ ኤርትራ ክንገብር ኢና ተበጊስና ነርና፣ ሓበሬታ ግን ክንረክብ ኣይከኣልና። ስለዚ ከይፈተና ናይ ቻይና ከም ኣብነት ወሲድና መጽናዕቲ ጌርና፣ ምኽንያቱ ክግበር ስለ ዘለዎ። ስለዚ እቲ ኢመርጂንግ ቴክኖሎጂ ዝበሃል እንታይ እንታይ እዩ? ስጋዕ ሕጂ እተን ዓበይቲ እዚ ቢግ ዴታ ዝበሃልን ኣርቲፊሻል ኢንቴሊጀንስ፣ ከምኡ ከዓ እቲ ኮኔክቲቪቲ ሕጂ ኣብቲ ኣብ ፓብሊክሊ ወይ ከዓ ኣብ ህዝቢ ተዘርጊሑ ዘሎ 5G ዝበሃል፣ ኣብ ዝተፈላለየ ሃገራት ግን ከም በዓል ቻይና ዋላ ከም በዓል ኣሜሪካ 6 and 7G እውን ኣብ ላቦራቶሪ ይፍትንዎ ኣለዉ። ካልእ እቲ ኦግመንትድ ሪያሊቲ ኤንድ ቪርቹዋል ሪያሊቲ ብሕልፊ ኣብ ጌም፣ ኣብ ትምህርቲ ይዕርዮ ሰጒሙ ኣሎ። ኣብ ናይ ባዮቴክኖሎጂ፣ ሄልዝ ኬር፣ ከምኡ እውን ኣብ ናይ ኮመርሻል ኤክስፕሎሬሽን። እቲ ዜሩ ዜሩ ግን ኣብቲ ኤኣይን ኣብቲ ቢግ ዴታን ተመርኮሰ እዩ። ስለዚ ኣብኡ ኢና ክነድህብ ብሕልፊ ነዚ ናይ ሎሚ ዘተና። ቢግ ዴታ ክንብል ከለና በቲ ቃል ብቃሉ ዓቢ ትሕዝቶ እዩ ደስምዕ። ግን እቲ ዓቢ ትሕዝቶ ናቱ ረቋሒታት ኣለዎ። እቲ ሓደ ብቮሊም ወይ ብዓቐን ዓቢ እዩ። እዚ ክንብል ከለና ግን ካብ ዝተፈላለየ ናይ ቴክኖሎጂ መሳርሒታት እዩ ድእከብ። ድሮን በቲ እክብ ኣሎ፣ በቲ ሰንሰር ዲቫይስስ፣ በቲ ሶሻል ሚድያ። ሶሻል ሚድያ 100 ሚልዮን ዴታ ወይ ከዓ ዩዘርስ፣ ተጠቀምቲ ብሓባር ሓበሬታ ክሰዱን ክቕበሉን ከለዉ፣ እሞ ኸዓ እዚ ክእከብ ከሎ፣ እዚ ሓደ ባህሪ ናይቲ ወይ ኣትሪቢዩትስ ናይ ቢግ ዴታ እዩ። ካልኣይ እቲ ፍጥነት ኣብ ክንደይ ይእከብ ኣሎ? ሶሻል ሚድያ ክንብል ከለና ሓደ 100 ሚልዮን ብሓንሳእ ክሰዱን ክቕበሉን ከለዉ እቲ ፍጥነት ካብ ወዲ ሰብ ክቋፀሮ ወይ ክገብሮ ድኽእል ንላዕሊ እዩ። ሳልሳይ ቫራይቲ፣ ዓይነት። ከም ልሙድ ዴታ ክንብል ወይ ሓበሬታ ክንብል ከለና እቲ ስትራክቸርድ፣ እቲ ቅርፂ ዘለዎ፣ ንኣብነት ዴታቤዝ ናይ ኣድራሻ ተኮይና ሽም ናይቲ ሰብ ኣሎ፣ ናይ ቁፅሪ ገዛ ኣሎ፣ ናይ ስትሪት ወይ ከዓ ኣድራሻ ናይቲ ከተማ እዚታት ኣሎ። ሕጂ ኪ ቫልዩ እዩ ዝበሃል። እቲ ኪ ኔም እንተኮይኑ ሽም ናይ ኩሉ ኔም ኔም እንዳበለት ዳዊት ፈርስት ኔም፣ ሕጂ ፈርስት ኔም ዳዊት፣ ላስት ኔም ወይ ከዓ ሚድል ኔም ገብረ ሚካኤል፣ ሃውስ ኣድረስ 85። ሕጂ እቲ ኔም እቲ ሃውስ ኣድረስ ኪ እዩ ድኸውን ዘሎ፣ ቁልፊ እዩ ድኸውን ዘሎ። እቲ ከዓ ቫልዩ። ሕጂ እዚ ስትራክቸርድ ዳታ እዩ ዝበሃል ዘሎ። ኣብ ቢግ ዴታ ክንመፅእ ከለና ግን ስትራክቸር ደይብሉ ሰማይ ስትራክቸርድ ዝበሃል ኣሎ። ነዚ ኩሉ ሓቂፉ እዩ ዘሎ። ስለዚ እቲ ቢግ ዴታ ክበሃል ከሎ ጥራይ ዓብዪ ብዓቐን ወይ ብትሕዝቶ ኣይኮነን። ብትሕዝቶ ዓብዪ፣ ብዓይነት፣ በቲ ቅልጣፈ እቲ ሓበሬታ ድእከቦ ዘሎ፣ በቲ ቅርፂ ከዓ እቲ ስትራክቸርድ፣ ኣንስትራክቸርድ፣ ሰማይ ስትራክቸርድ። ስለዚ ሲ ጠቕላላ ወዲ ሰብ ብቐሊሉ ክሕዞ ዋላ ብሓንጎሉ እውን ክሕዞ ዘይክእል ዳታ ኢና ንዛርብ፣ ሓበሬታ ኢና ንዛርብ ዘለና። ቅድሚ ናብ ዝርዝር ናይ AI ምኻድ ኣማፃፅኡ ቁርብ ከነስተብለሉ፣ ኣብ 1950 እዚ ኣለን ቱሪን ተባህለ፣ እሱ እዩ እታ ናይ መጀመርያ ሓንቲ መሽን ሲ ከም ሰብ ክትሓስብ ትኽእል ዶ ኢሉ ከም ኣምር ደቕረቦ። ድሕሪኡ ኣብ 55 እታ ኣርቲፊሻል ኢንቴሊጀንስ ትብል ቃል ንባዕላ ጆን ማካርቲ እታ ቃል ፈጢርዋ ማለት እዩ። ካብኡ እቲ ፈርስት ኢንዳስትሪያል ሮቦት ከዓ ኣብ 61፣ 64 ከዓ ከምኡ እንዳተመሓየሸ ኣብ 66 ሽዑ ኣትሊስት ውሱን ስራሕ ክሰርሕ ዝኽእል ሮቦት ተሰሪሑ። ድሓር እቲ ቀንዲ ግን ኣብ 66 ኣብ ስታንፈርድ እወ፣ እቲ ሮቦት ምስ ተፈጥረ፣ ድሕሪኡ AI ዊንተር በሃል ካብ 64 ክሳዕ 77 ብዙሕ ምዕባለ ኣይተገብረን። ብዙሕ ምዕባለ ዳ ኣይገበር እምበሪ ማእለያ ደይብሉ ፈተነታት ፈሽሉ። እቲ ምፍሻል ናይዚ ፈተነታት እዩ ንባይ ብሓቂ ኣብዚ ደለናዮ ምዕባለ ክበፅሕ ክኢሉ። እዚ ከም ሃገር ንዓና ከም ህዝቢ እንታይ እዩ እቲ መረዳእታ ክህልወና ደሎ? ካብ 66 ክሳዕ 97 እዚ 31 ዓመት ማለት እዩ። ከይፈተና፣ ነቶም መናእሰያት ከይፈተኑ፣ ከይፈሸሉ ከመሓይሹ ኣይክእሉን እዮም። እቲ ዝዓበየ ሕጂ ኣብ 97 ሽዑ IBM ነቲ ናይ ዓለም ቸስ ቻምፒዮን ነበረ ጌሪ ካስፓሮቭ ዝበሃል ንዕኡ ድስዕር ቸስ ሓንቲ ሜሽን፣ ሓንቲ ፕሮግራም IBM ኣዳልዮም። እዚኣ ሕጂ ነቲ ኣርቲፊሻል ኢንቴሊጀንስ ዝበሃል ንወዲ ሰብ ክስዕሮ ድኽእል ሓደ ሜሽን፣ ሓደ ሶፍትዌር ተፈጢሩ ማለት እዩ። ኣብዚኣ ግን እዚኣ ነስትምረላ ዘለና ካብ 66 ክሳዕ 97 ተገብረ ፍሹል ፈተናታት ናቱ ውፅእ እዩ። እዚ መጨረሻ በፂሕናዮ ዘለና። ስለዚ እቲ ከምኡ እናበለ ክንቅፅል ንኽእል ኢና። ድሓር ኣብ 2004 ኣሌክሳ ተባህለት ናይ ኣማዞን፣ ሕጂ ኣሌክሳ ብድምፂ ሰብ ሕብራ ማለት እዩ። ቤዚክሊ ፐርሰናል ኣሲስታንት ኮይና ማለት እዩ። እሳ ኸዓ ብድምፂ ትምልሰልካ። ኣሌክሳ ሰዓት 7 ናይ ንጎ ተስእኒ ትድቅስ እንድሕር ዳዊት ሽመይ ቢለያ ፀኒሐ ዳዊት ሰዓት 7 ኮይኑ ኣሎ ተስእ ትብለኒ ማለት እዩ። ኣሌክሳ ካብ ኣማዞን ናይ ዘመንፈስ መፅሓፍ ደልየ ኣለኹ እሞ ኣዝዝለ ይብላ። እንድሕር ዘመንፈስ ሓሙሽተ ሽዱሽተ መፅሓፍ ትፅሒፍ ኮይኑ ዓይነትን መፅሓፍ ኢኻ ደሊኻ ክሕብረካ ዶ ነይቲ ምዃንካ ትብለካ። እስከ ንገርኒ ምስ ኣርእስቲ ምስ ሃብካ ወቲኣ እዚኣ ኣርእስታ ኣዝዝለይ ትብላ ትእዝዘልካ። ኣብ ንፅባሓይቲ ድዩ ብሳልስኻ ገዛኻ ትመፅእ። ስለዚ ፐርሰናል ኣሲስታንት ማለት እዩ። እዚ ሕጂ ኣብ 2014 ድሕሪኡ እውን ዋትሰን ከዓ፣ ዋትሰን ናይ ሕጂ ዋትሰን ናይ IBM እዩ። እዚ እቲ ዓብዪ ዝላ ናይዚ IBM ናይዚ 2011 እንደይኮነ ኣብ 2024 ዝገበርዎ እዩ። ኣርቲፊሻል ኢንቴሊጀንስ ካብቲ ሓደ ፀገማቱ በቲ ትሬኒንግ ሞድል፣ እቲ ንስኻ ትህቦ፣ ከምዚ ንቖልዓ ሓዊ ወይ ሻሂ ደንድድ ምዃኑ ክንፈልጦ ተኾይንና፣ ኢዱ ኣብ ውዕይ ዝበለ ነእትዋ፣ ምስ ነደደ ከም ተንድድ ፈሊጡ ኣሎ። AI ከኣ ዳታ ንህቦ፣ በቲ ዳታ ትሬን ኮይኑ ብኡ ከኣ እምልሰልና እቲ ካልእ። ሕጂ እዚ ዋትሰን እቲ ዓብይ ዝላ ዝገበሩሉ ኣብ 2024 ናይ ኮንተንት እቲ ናይ ሓበሬታ ሓቲትናዮ እምልሰልና። ሕጂ እቲ IBM እንታይ እዮም ገይሮም? ዋትሰን ድምልሰልኩም ሓበሬታ ቅኑዕ ምዃኑ ኮንትራት ክንፍርም ኢና፣ እንተ ተጋግዩ ንሕና ክንከፍለኩም ኢና ኢሎም። ንመጀመርያ IBM ብዋትሰን ኮንትራት ክፍርሙ ጀሚሮም ምስ ትካላት። ምኽንያቱ AI ሃሉሲኔሽን ዝበሃል ኣሎ፣ ፋብሪኬሽን ዝበሃል ኣሎ፣ መዓት ብማርጂን ኦፍ ኤረር ኣሎ። ዋትሰን ግን ዋትሰን ድበኩም ሓበሬታ ቅኑዕ ኢሎም ኣብ ኮንትራት ኣብ ምፍራም ኣትዮም፣ ፈሪሞም ከዓ ስጋዕ ሕጂ እሶም እዮም ሪላያብል AI ቱል ኣለና ድብሉ ዘለዉ። ሕጂ ምልስ ኢልና ኣብቲ ሰለስተ ዓይነት AI ደሎ፣ እቲ ሓደ ናሮው AI ድበሃል ከምዚ ትሪእዎ ዘለኹም፣ እዚኣ ነዛ ቱፋሕ ንምቕንጣብ ጥራይ እያ ሚሽን ተገይራ። ነዛ ሜሽን ግን፣ ነዛ ቱፋሕ ግን 20 ሰዓት ድዩ፣ 40 ሰዓት ድዩ፣ ዋላ 100 ሰዓት ኤሌክትሪክ ክሳዕ ደለዎ ክትግብራ እዩ። ስለዚ ናሮውሊ ዲፋይንድ ፐርፐዝ እዩ ደሎ። ካልኣይ ጀነራል AI፣ ሰልፍ ድራይቪንግ። እዚኣተን ወዲ ሰብ ክገብሮ ድኽእል፣ ግን እታ ማኪና ትኣቱ፣ ኣድራሻ ትባ፣ ባዕላ ሒዛካ ትኸይድ። እዚአን ሕጂ ጀነራል AI። ካብኡ ሱፐር AI ዝበሃል ዘሎ እቲ ካብ ወዲ ሰብ ንላዕሊ። ሕጂ ኣነ ብወገነይ AI እንታይ ኢለ ምተርጎምክዎ? Artificial intelligence that is not intelligent yet። ኢንተሊጀንት ኣይበጽሐን ድብል ገምጋም እዩ ደሎ። ስለዚ እዚአን እተን ዓበይቲ ክፋላት ናይ AI ደሎ። ስለዚ ብዛዕባ ቢግ ዴታ ተዛሪብና፣ ብዛዕባ ቴክኖሎጂ ተዛሪብና፣ ቢግ ዴታን ቴክኖሎጂን ብሓባር ኣምጺና እንታይ ዕድላት እዩ ደሎ? እቲ ዕድላት ከ እንታይ ውጽኢታት ንምርካብ እዩ ድሕግዘና? ስለዚ እቲ ቀንዲ ቴክኖሎጂ ስጋዕ ሕጂ ደሎ ንሓበሬታ ምእካብ ድሕግዘና ድሮን ኣሎ፣ ሳትላይት ኣሎ፣ ሶሻል ሚድያ ኣሎ፣ ከም ዝበልና ዓንተ ወይ ሰንሰርስ እውን ኣሎ። እዚታት ንሓበሬታ ንምእካብ ሕግዘና። ሓበሬታ ኣኪብና ከ እንታይ ንገብሮ? መሺን ለርኒንግ ዝበሃል። ሕጂ መሺን ለርኒንግ a subset of AI እዩ። ሓደ ንኡስ ኣርቲፊሻል ኢንተሊጀንስ እዩ። ሕጂ ብኸመይ እዩ ዝሰርሕ? ብዛዕባ ናይ ሕርሻ እንተኾይኑ፣ እቲ ደድልየና ሓበሬታ ኣኪብና፣ እዚ እዚ ማለት ኢልና ነቲ ሞደል ንምህሮ። ከምዚ ንቆልዓ ንምህሮ፣ ነቲ ሞደል ከዓ ንምህሮ። ሽዑ ማእለያ ዘይብሉ ሓበሬታ ሂብካ፣ እቲ በታ ተማህራ ናይታ ትሬኒንግ ዴታ ብኡ ከዓ ሰርች ክግበር ከሎ ውፅኢት ተምፃልና። ወይ ከዓ ንኣብነት ርሑቕ ከይከድና እንድሕር ደብዳቤ፣ ኣነሲ ሓንቲ ቢዝነስ ፕላን ፀሓፍለይ ኢለ ንቻት GPT ድዩ ንሓንቲ AI ድሪቭን ሶፍትዌር እህባ፣ እሳ ኸዓ ካብቲ ትሬን ዝኾነትን ካብቲ ካልእ ኣብቲ ኢንተርኔት ደሎ ኣምፅያ፣ ኤግዘኪቲቭ ሳመሪ ኣሎ፣ ድሕሪ ኤግዘኪቲቭ ሳመሪ ሪሶርስ ኣሎኬሽን ኣሎ፣ ቢዝነስ ኣናሊሲስ፣ ማርኬት ኣናሊሲስ ኣሎ። ድሕር ኣብኡ እንታይ ክውስኸሉ ከዓነ ካብ 2000 ክሳዕ 2014 ደሎ ሓበሬታ ተጠቒምኪ ከዓ ግራፋት ኣዳልውለይ። ስለዚ ፕሮጀክሽን፣ ናይ ፋይናንሻል ፕሮጀክሽን ኩሉ ኣዳልያ ትበኒ፣ ግን በቲ ትሬን ዝኾነ ሓበሬታ እዩ። ስለዚ እቲ ፖሲቢሊቲስ፣ ተኽእሎታት እንታይ እዩ? ኣብ ናይ ሕጂ እዚ ድሮን ሳትላይትን ገለ ንብሎ ዘለና፣ ሶሻል ሚድያ፣ ኮንቲኒየስ ሪል ታይም ሞኒተሪንግ። ሕጂ እዚ በዓል ፌስቡክ፣ በዓል ትዊተር፣ እቲ ፖሊሲ ናይቲ ትካል ደይክተሉ AI ሶፍትዌር ኣሎ። መዓልታዊ ኮንቲኒየስሊ ሞኒተር እናገበረ እዚኦም ንገሊኡ ይድምስሶ፣ ንገሊኡ ይኣልዮ፣ ንገሊኡ ከዓ ሪፖርት ገብሮ። ከምኡ ዴታ ድሪቭን ደሲዥን ሜኪንግ፣ ከምቲ ዓንተ ወይ ዝበልናዮ፣ ወዲ ሰብ ብሓንጎሉ ክቋፃፀሮ ዘይክእል ሓበሬታ፣ ገሊኡ ስትራክቸርድ፣ ገሊኡ ኣንስትራክቸርድ፣ ገሊኡ ከዓ ሰማይ ስትራክቸርድ፣ ነዚ ኩሉ ሓቂፉ ንዓና ብክርድኣና ድኽእል፣ ውሳኔ ከዓ ንኸነወስን ድኽእለና ሓበሬታ ይበና ማለት እዩ። ዳይቨርስ ዩዝ ኬዝስ ፎር ዴታ ሰትስ፣ ምክንያቱ እቲ ዓይነት ናይቲ ሓበሬታ ዝተፈላለየ ስለ ዝኾነ፣ ነቲ ክንጥቀመሉ ወሳኒ ኣሕሊፍና ኣብ ተግባር ክነውዕሎ ንኽእል ከዓ ዝተፈላለየ ዩዝ ኬስ በልና። ኣብ መጨረሻ in-depth insight and perspective፣ ወዲ ሰብ ክግምቶ ደይክእል ጠመተ ይህበና ማለት እዩ። ኣብ መጨረሻ እንታይ እዩ እቲ ውፅኢት? Innovation solutions፣ business opportunities፣ እዚታት efficiency፣ productivity፣ economic growth፣ job creation፣ እዚታት ሲ እቲ ብሕልፊ ኣብ ርሑቅ ከይከድና እዛ self driving machine ረኣኹማ፣ እዛ መኪና ባዕላ ትኸይድ ሲ ንዕኡ ሓደ ውሑስ ብዝኾነ ናይ ሴኩሪቲ ጥራይ ዴቨሎፕ ዝገብሩ ካምፓኒታት ነታ ትካል እህብዋ ኣለዉ ሶፍትዌር። እሱ ንባዕሉ ኣማኢታት ኣሽሓት ሰራሕተኛታት ኣለዎ። በቲ እቲ ዳይሬክሽን ማፕ ናይቲ ከተማታት ብሙሉእ እቲ ሓበሬታ ኣብታ ማኪና ኣትዩ ኣሎ ማለት እዩ። እሞ ኸዓ in the most efficient way ከዓ ብቁርጡብ ዝኾነ መገዲ ከዓ እቲ ሓበሬታ እስኻ ወይ እስኺ ኣድራሻ ምስ ኣተኹሞ ኣብ ውሽጢ ሰከንድታት ፕሮሰስ ኮይኑ ናበይ በየን በየን ክትጥወ ከም ዘለዋ ከዓ ዲዛይን ገይራ ኣላ። ሳልሳይ ሰንሰር፣ ትራፊክ ላይት ከም ደሎ፣ ሰብ ከም ደሎ፣ ብሽግለታ ከም ትሓልፍ ከም ደሎ፣ ነዚ ሰንሰራት ንዑ ደዳልዉ ከዓ ትካላት ከዓ ማእለያ ደይብሉ። ሕጂ እታ ትካል ነታ ማኪና ትሸጣ ደላ ናይ 10 20ታት ትካላት ሓበሬታ ኣኪባ እያ ከም ሓንቲ ንብረት ናብ ዕዳጋ ተቕርቦ ደላ። ስለዚ መጀመርያ ኤልቃና እስጢፋኖስ ይበሃል። ቤት ትምህርቲ ቀይሕ ባሕሪ 10ይ ክፍሊ፣ ኣብዚ ትምህርቲ ድማ ሌቨል 2 መሃር ማለት እዩ። ሎሚ ሒዝናልኩም ቀሪብና ኣለና ድማ እዚኣ AGSR ክንድርድራ እንከለና ድማ ኣግሪካልቸራል ሶሉሽን ሮቦት። እዚ ኣግሪካልቸራል ሶሉሽን ሮቦት ዝበልናላ ምኽንያት ድማ ወይ ወዲ ሰብ ኣብ ሓፂር ግዜ ክሰርሖ ዘይክእል፣ ወይ ድማ እዚኣ ግዜ ቆጢባ ኣብ ሓፂር ግዜ ሰሪሓትና ነቲ ዝበልናዮ ፀናሕና ማለት እዩ። ካልእ ድማ ኣብ በዓል ጋሽ ባርካ ከም ንፈልጦ ብትራክተር ወይ ብኣብዑር ሓሪሶም ካብ ጉልበት ወይ ካብ ናይ ጉልበት ስራሕ ብቐሊሉስ ክገላገሉ ይክእሉን እዮም። እዚኣ ግን ብቐሊሉ ካብ ናይ ጉልበት ስራሓት ወይ ድማ ካብቲ ክንደግመሉ ዘይንኽእል ብለና ማለት እዩ። ካልእ ድማ እዚኣ ኣብ በዓል ጋሽ ባርካ ገለ ወይ ብትራክተር ሓሪሶም ብኣብዑር ድማ ክስታይ ይገብሩ ማለት እዩ። ከምዚ ዓይነት ኣዝርእቲ ተኮይኑ እንዳ ኮለሉ ይነፅግዎ ማለት እዩ። ከም በዓል ድንሽ ገለ ተኮይኑ ድማ ፊዕሮም ደፍንዎ ማለት እዩ። እዚኣ ግና በዓላ ዘሪኣ፣ በዓላ ሓሪሳ፣ በዓላ ዘሪኣ፣ በዓላ ደፊና ከምዚ ላይን ዝኾነ ዓይነት ኣትክልቲ ዘርኣልና ማለት እዩ። ካልእ ድማ ብግዜ ለይቲ ብግዜ ቀትሪ ንሰርሓልና ትኽእል ማለት እዩ። እዚ ዝገበርናሉ ምኽንያት ድማ ወዲ ሰብ ደቂሱ እንከሎ ወይ ኣብታ ናይ ዕረፍቲ ግዜኡ ነዚኣ ፕሮግራም ጌርካ ወይ ኮድ ብኮዳት ሂብካ ኣብ ግዜ ለይቲ ኣብታ ናይ ዕረፍቲ ግዜኻ ነቲ ዝደለናዮ ዓይነት ስራሕ ሰሪሓትና ትጸንሕ ማለት እዩ። ማለት ኣብ ግዜ ቀትሪ ፀሓይ ውፅዓት ዝኾነ ወይ ብሶላር ፓነል ቻርጅ ክትገብር ትውዕል እሞ ኣብ ግዜ ለይቲ ድማ ብዘይ ዝኾነ ፀገም በትሪ ቻርጃብል በትሪ ዝዓቀቦቶ ብግዜ ቀትሪ ኣብ ግዜ ለይቲ ድማ ትሰርሓልና ማለት እዩ። ካልእ ድማ ዌብሳይት ኣለዋ። እዚ ዌብሳይት እዚ እዚአን ማለት እዩ። እንታይ እንድገብራ፣ እዚ ሓንቲ ንሕና ኤርትራውያን ከምዚ ዓይነት ስራሓት ወይ ድማ ከምዚ ዓይነት ፍርያት ኣፍሪና ናብ ካልኦት ሃገራት ክንሰድድ ከም ንኽእል ማለት እዩ። ናይዚ ካምፓኒ እዚ ከም ዝኾነትን ናይ ምንታይ ሃገር ከም ዝኾነት እዛ ቀዳመይቲ ዌብሳይት ትሕብረና ማለት እዩ። እዛ ካልኣይቲ ድማ ካብ ምንታይ ንምንታይ ከም ዝሰርሐትን ብኸመይ ከም ዝሰርሕን ንኸመይ ከም ጠቅምን ድማ ትሕብረና ማለት እዩ። መታ ሽመይ ኤልያው ኣማኑኤል ይበሃል። ተማሃራይ 10ይ ክፍሊ ቤት ትምህርቲ ባርካ እየ። እዚኣ ሒዝናልኩም ዘለና ከም ዝበሎ AGSR ኣግሪካልቸራል ሶሉሽን ሮቦት። ሓረስቶት ሃገርና ብብዝሒ ይሽገሩ እዮም። ካልኣይ ከዓ ይኸስሩ ኣብ ቁጠባ ገንዘብ ገለ ማለት እዩ። ባዕሎም ዝስንድዎ እክል ኢሉ በቕለሎም ሓፂር ነዊሕ ኮይኑ በቁል ሽዑ ከዓ ዘይምሁር እቶት ዘይ ብዙሕ እቶት ይሓፍሱ ማለት እዩ። እዚኣ ከዓ ንሓረስቶት ሃገርና ካብ ብዙሕ ስራሕቲ እያ ተገላግሎም ማለት እዩ። ሓደ ኣብዚ ማሕረስ ኣለዋ ባዕላ ዳሕረሰትና ትኸይድ ማለት እዩ። ካልኣይ ኣብዚ ናይ ታሕቲ ናይ እኽሊ ቦታ ኣለዋ ብታሕቲ ዲግሪ ዳዕለወት ባዕላ እኽሊ እንዳምለቐትና ትኸይድ ማለት እዩ። ሳልሳይ ኣብዚ ሓረስታይ እኽሊ ክውድኦ ይኽእል እዩ። ሕጂ ዕላማና እንታይ ንሓረስታይ ነፃ ካብ ስራሕ ምግባር ማለት እዩ። ጥራይ ስርሑ እንዳተኸታተለ ከም ዝኸይድ ማለት እዩ። ካልእ እዚ ናይ እኽሊ ምስ ተወደአ ባዕልኻ ነዚ ኖርማል ኣብ ታሕቲ ቆላ ትመልኣ ብሞባይልካ ጌርካ ከዓ ትቆፃፀራ ማለት እዩ። ውፅኢት ናይዛ ሮቦትና ከዓ ከምዚ ዓይነት መስል ማለት እዩ። ሓረስቶት ሃገርና ሕጂ ካብ ብዙሕ ብኢዶም ሰንዲዮም ዘይ ብዙሕ እቶት ዝረኽቡ እዚ ላይን እንተኾይኑ ኩሉ ሓደ ደረጃ ተሒዙ ግን ብዙሕ እቶት ናይ ምርካብ ተኽእሎም ዓብዩ ማለት እዩ። እዚኣ ሰንሰር ኣለዋ። ኣብ ሰንሰር እዚ ነዚ ናይ ኣንጎሎ ንምንባብ ይሕግዛ ማለት እዩ። ኣብ ኣንጎሎ በፂሓ ንኽትወ ዝሕብራ ምልክት ኣብ ዘለዋ ማለት እዩ። ሓረስታይ ሕጂ ካብ መኪና ዋላ ዝበልያ ባዕሉ እንዳሓረሰ ወይ እዚ ባዕሉ እንዳሓረሰ እንዳዘርአ ይከይድ። ካልእ ከዓ ኣብ ኣንጎሎ ገለ ምጥዋይ የድልየኒ። ባዕላ ኣብዚ ኣንጎሎ ምስ ረኣየት ትጥወየሉ እያ። ካልእ ኣብ ሰንሰር ኣለዋ። ረወትና ኣብ ትኸደሉ እዋን ብባዕላ ረወትና ጠጠው ትብለልና ማለት እዩ። እዚኣ ናይ እኽሊ ቦታ ኣብዚ ላተና፣ እዚኣ ናይ እኽሊ ካብ ታሕቲ ዕፁ ክፍት ተብለልና። ንኣብነት ሓረስታይና እኽሊ ተወዲኣቶ ኣላ ንበል። ካብ መሸማዕና ኣውፂና ነዚኣ እኽሊ ንባ እሞ ሓረስታይና ከዓ ከይተሸገረ ናብታ ናይ እኽሊ ቦታ ክትገምጥለሉ ትኽእል እያ ማለት እዩ። እዚኣ ካብቲ ሓረስቶት ሃገርና ኣዝያ ትጠቅም እያ ዝበልና እያ። ከምቲ ዌብሳይት ዝበሎ ከዓ ኣብዚ ሃገር ከም ተሰርሐት መሕበሪ ካልእ ኣለዋ ማለት እዩ። ካልእ እዚኣ ስርሓ ማለት እዩ። ኖርማል ነዚ ናይ ኣንጎሎ ብዙ ምስ በፅሐት ክትሕግዘና ኣብኡ ከለና ነዚኣ ከዓ ናይ መሕረሲት ብኢድና ኢና ንቆፃፀራ ማለት እዩ። ባዕላ ዳሓረሰትና ትኸይድ ማለት እዩ። ላፕቶፕ ጣብያ ላፕቶፕ። ኣብዚ ክትወየልና ደልያ ኣላ ረወትና። ቦታ ቁሩብ ስለ ዝፀበባ እዩ። ካልእ ረወትና ኣብዚ መጥወይ ዝገበራ ነዚ ሰንሰር ከም ዝበልናዮ ንዑ ስለ ተንበልና ዘላ እያ። እንደገና ረወትና ኣብ ትኸደሉ እዋን ማለት እዩ። ረወትና ትኸይድ ኣላ ንበሎ። ረወትና ትኸደሉ እዋን ንሕና ኖርማል እዚኣ ኢድና ብምግባር ማለት እዩ። ረወትና ጠጠው ክነብላ ንኽእል ኢና። ኩሉ ስራሕ ናይ ረወትና ዋየርለስን ብሰንሰራት ኩሉ ዝተኻየደ ማለት እዩ። ካብ ድኻምሲ ነፃ። ሕጂ ብዙሕ ተተረኺቡ ሓረስታይ ክህፍትም እዩ። ተሃፍቲሙ ቴክኖሎጂታት ብምእታው ቀሊል ይኸውን ማለት እዩ። ቴክኖሎጂታት ኣትዩ እቲ ሓረስታይ ስርሑ እናገበረ ብቴክኖሎጂ ኣዝዩ ፎኪስ ስራሕ ይሰርሕ ማለት እዩ። ሽዑ ብዙሕ እቶት ምስ ረኸበ ነቲ ዝረኸቦ እቶት ፅቡቕ መግቢ ክበልዕን ክጅምር እዩ። ምብላዕ መግቢ ፅቡቕ በብሉፁ መግቢ ተበሊዑ ከዓ ሓረስታይና ዕድመ ስቴጅ ናይ ወዲ ሰብ ሲ ይውስኽ ማለት እዩ። ካብቲ ኣብ ሰብዓታት ዘሎ እቲ ዕድመ ናይ ወዲ ሰብ ብሉፅ መግቢ ተበሊዕና ኩሉ ዓይነት ስለ ንረክብ ዕድመ ናይ ወዲ ሰብ ከዓ ይውስኸልና ማለት እዩ። ኣብ ኤርትራ በቲ እቲ ጽላታት ናይ ኢኮኖሚክ ሴክተርስ እተን ዝመረጽናየን ሓንቲ ሕክምና፣ እታ ካልኣይቲ ሕርሻ፣ ሳልሰይቲ ዕድግታት ወይ ቢዝነስ፣ ኣብ መጨረሻ ከዓ እታ ኤዱኬሽን፣ እዚኣተን ኢና መሪጽናየን። ቴሌሜዲሲን እንታይ ማለት እዩ? እቲ ዓብዪ፣ ኣነ ተምሃራይ ከለኹ 93 94 ኣብ ዩኒቨርሲቲ ከለኹ ባዮፊዚክስ እየ ዘጽንዕ ነይረ። ሕጂ ሓንቲ ናይ ቴሌሜዲሲን ሓደ ክረምቲ ሰሪሐ ነይረ ሪሰርች። እቲ ሪሰርች እንታይ ነይሩ? ዋጋ ንቶም ቴሌሜዲሲን እታ ሽዑ ነበረት ናይ ሬዲዮሎጂ እንድያ። ሬዲዮሎጂ ሲ እንድሕር ራጂ ኣብ ባልቲሞር ራጂ ተወሲድዎ ሓደ ሕሙም፣ እንድሕር ኣብ ዌስት ኮስት ዘሎ ሓኪም ርእይዎ ኣብ 10 ደቂቕ መልሲ ሂብዎ፣ እቲ ሕሙም እንድሕር 100 ዶላር ክፈል ተባሂሉ ወይ ከዓ ኣብ ሳልስቲ መፅዩ 20 ዶላር ክፈል እንተባሂሉ ሲ የዋፅኦ ድዩ ነቲ ሕሙም? እታ 100 ንኸፍል። እቲ ኮስት ቤነፊት ንዕኡ መረዳእታ ንክህሉ ተባሂሉ እቲ መፅናዕቲ ተገይሩ፣ ዳርጋ ን6 ወርሒ መፅናዕቲ ገይርና ፀብፃብ ኣቕሪብና ማለት እዩ። ሕጂ ቴሌሜዲሲን ነዚ ጠቕላላ ኣደምሲስዎ ማለት እዩ። ነቲ ሓደ፣ ነቲ ኣብ ኣስመራ ደሎን ኣብ ቀናንቆብዓ ደላና ሕምምትን እቲ ዝረኽብዎ ዓይነት ፅፈት ናይቲ ሕክምና ማዕረ ክኸውን ኣሎ። ካልኣይ ሪሞት ሞኒተሪንግ፣ ኣብ ርሑቕ ቦታ ኮይኑ ኣብዚ ድዩ፣ ኣብዚ ተዘይተኻኢሉ እቲ ዓቕሚ ከዓ ኣብ ደገ ደሎ ሓኪም ድዩ ብሪል ታይም በቲ መሽንስ ገይሩ ሞኒተር ክገብር ክእል እዩ። ሳልሰይቲ እታ ዓንተወይ ክብላ ዝፀናሕኩ ናይ ኮስት ካቲንግ ከዓ ንኽልቲኡ እዩ። ነቲ ሕሙም ካብ ቀናንቆቢዓ ነስመራ ደምፅእ የብሉን፣ ነቲ ሰርቪስ ድህብ ከዓ ነቲ ክኢላ ከዓ ካብዚ ንቀናንቆብዓ ድኸይድ የብሉን። ሕጂ ንኽልቲኦም ነቶም ወሃብቲ ሕክምናን ነቲ ጠለብ ድደሊ ደሎ ንኽልቲኡ ዋጋ ቅንሰሉ ኣሎ። ኣብ መጨረሻ ከዓ ኢንተርቪን ቢፎር ኣውትብሬክ ኣብ እንድሕር ኣብ ሓደ ውሱን እዋን፣ ከባቢ ሓደ ውሱን ዓይነት ባህርያት ወይ ሕማም ወይ ቫይረስ እንተ ተራእዩ፣ እቲ ሓበሬታ ዲጂታይዝ ኮይኑ መፅእ ኣሎ። ፕሮሰስ ኮይኑ ሓደ ስእሊ ክህቦ ክእል እዩ ነቲ ሞኒተር ዝገብር ዘሎ ናይ ክኢላ ናይ ጥዕና። ስለዚ ከይገፍሐ ከሎ ካበይ ተበጊሱ ናበይ ይኸይድ ኣሎ፣ እንታይ እዩ ከቲ ዝርግሕኡ፣ ቀልጢፉ ውሳኔ ክወስን ይኽእል እዩ። ካብኡ ከዓ ናይ ፕሪቨንሽን ሜካኒዝም ክመፅእ ይኽእል እዩ። ኣብ ናይ ሕርሻ ተሪኢኹም ትሪእዎ ኣለኹም፣ እዚ ሓረስታይ ኣብ ኢዱ ላዛ ታብለት ሪል ታይም ወዘር ይከታተል ኣሎ። ጥዕና ናይቲ ሕርሽኡ፣ ናይ ኣትክልቱ፣ ጥዕና ናይ ከብቱ፣ ጥዕና ናይቲ መሬት ባዕሉ፣ እዚ ኩሉ ሪል ታይም ኣብ ሓንቲ ታብለት ሞኒተር ገብሮ ክእል እዩ። ኣብ ናይ ቢዝነስ ኦፖርቹኒቲ ዘርእና B2C ማለት ቢዝነስ ቱ ካስተመር። ሕጂ ቢዝነስ ቱ ካስተመር ድኳን ትኸዱ ትዓድጉ፣ እቲ ወይ ስካን ተገይራ ኣብኣ ከላ እቲ ዋጋን እቲ ገለን ንዓኻ ከዓ ትነግረኩም፣ ወይ ከዓ ካብ ባንክኹም ከዓ ኣብኡ ከለኹም ትኸፍሉ። ብምሉእ እቲ ፕሮሰስ ካብ ተጠቃምን ናብ ዓዳግን ዘሎ እቲ ቢዝነስ ቱ ካስተመር ዝበሃል ዓብይ ዝላ ገይሩ ኣሎ። ካልኣይ ቢዝነስ ቱ ቢዝነስ፣ እዚ ክንብሎ ዝፀናሕና ዓንተ ወይ ናይ ሶፍትዌር ናይ ሴኩሪቲ ደዳልዉ፣ ነታ ናይ ማኪና ትሰርሕ ቢዝነስ እዮም ድበሎ፣ ናይ ሰንሰር፣ ናይ እዞም ኩሎም ቢዝነስ ቱ ቢዝነስ። ኢንፋክት እቲ ዓበየ ኢኮኖሚክ ድራይቨር እቲ ቢዝነስ ቱ ቢዝነስ እዩ። ካልኣይ ቢዝነስ ቱ ጋቨርንመንት፣ ማልያ ደይብሉ ኮንትራት እዩ ናይ መንግስቲ ድወፅእ። እቲ ሶፍትዌር ዴቨሎፕ ዝገብሩ ትካላት ነቲ ጋቨርንመንት፣ መንግስቲ ክሕግዝ ዝኽእል። ካልኣይ መጨረሻ ከዓ እቲ ዲጂታል ትራንስፎርሜሽን ኦፍ ፓብሊክ ሰርቪስስ ሪጋ ድበሃል ሲ ኣየድልን እዩ። ኣብ ቴሌፎን ድዩ እቲ ፎርም ደሎ፣ ኣብ ላፕታፕ ድዩ፣ ወብ ቤዝድ፣ እዚ ኩሉ ናይ መንግስቲ ፎርምታት ኣብኡ ተመሊኡ። ኢንፋክት ኣብኡ ከለኹም ቁሩብ ዘረባ ከየንውሓልኩም ዓብ ዝላ እዩ ተገይሩ ኣብዚ ናይ ዲጂታል ትራንስፎርሜሽን ወርክፍሎ ኣብዛ ናይ ኢንተርናሽናል ኮንፈረንስ። መንእሰያት በዓል ኣብርሃም ተባህሉ ER ኮድ ኣዳልዮም፣ ሶፍትዌር ኣዳልዮም፣ ኩላህና ኣብታ ድሃቡና ባጅ ንዓ ስካን ጌርናያ፣ ብምሉእ እቲ ፕሮግራምና ኣብ ቴሌፎንና ናይዚ ብምሉእ 150 ፕሬዘንት ክንገብር ድመፃናን ናይቶም ልዕሊ 200-300 ተዓደሙን፣ እዚ ኩሉ ወረቐት ሃልኪ፣ እዚ ኩሉ ጉልበት ሰብ ከብፅሖ ድኽእልን ነዚ ኩሉ ደምሲሶሞ። ስለዚ እቲ ወርክፍሎ ኢምፕሩቭመንት ከዓ እቲ ኣብ ዓድና እውን ንሪኦ ኣለና ንምባል እየ። እሱታት እዩ ከዓ እቲ ናይ ብሓቂ ድሐጎሰኒ ሲ ስጋዕ ክንደይ ተባላሒቶም ስጋዕ ክንደይ ፍታሕ የምፁ ኣለዉ ንጭቡጥ ፀገማት። ኣምሓር ኣብ መጨረሻ ትምህርቲ፣ እዚ ካብ ኩሉ እቲ ናይ ትምህርቲ ኣብ ቴክኖሎጂ ምስ ንመፅእ እቲ ኤዱኬሽናል ቴክኖሎጂ ወይ ኤድቴክ ዝበሃል ንኩሉ ኣባል ሕብረተሰብ እቲ ብሉፅ ዝኾነ ዓይነት ትምህርቲ ብማዕረ እቶም ኩለን እቲ ሰርቨር ኣብዚ ድዩ ኮይኑ ኣብ ዝተፈላለየ ቦታታት ኮይኑ እቲ ሓበሬታ ግን ብማዕረ ናብቲ ተምሃራይ እድበፅሓሉ መገዲ እዩ። ካልኣይ ኣብ ተፈላለየ ደሎ ቦታ እቲ መምህር መብዛሕትኡ ሓላፍነቱ እንታይ ይኸውን? ዲስካሽን ሞኒተር ምግባርን ተወሳኺ ሓበሬታ ምሃብን። ስለዚ ናይቲ መምህር መንፍዓትን ሕምቀትን ኣብቲ መንፍዓትን ሕምቀትን ናይ ተምሃራይ ደለዎ ግደ ፀብብ ኣሎ ማለት እዩ። እቲ ዓይነት ናይ ትምህርቲ እቲ ቅልጣፈ ጥራይ ደይኮነ እቲ ብዙሕ ግዜ ሃጓፍ ድርከብ ኣብ ብቕዓት ዘለዎ መምህርን ብቕዓት ደይብሉ መምህር፣ ብቕዓት ዘለዎ መምህርን እሞ ከዓ እሱ እቲ ደምፆ ሃጓፍ ከማን እንዳፀበበ እዩ ድኸይድ። እዚ ኩሉ ንብል ኣለና። እንታይ ዓይነት ሓገዛት ከ ኣሎ ንዓና ንኤርትራ ንኻልእ ሃገራት እውን ክሕግዝ ዝኽእል? ኦፕን ሶርስ ኮሚኒቲ ተባህሉ ልዕሊ 10 ሚልዮን ዝኾኑ ናይ ብሓቂ በላሕቲ ዝኾኑ ምሁራን ቴክኖሎጂስት ፍልጠት ናይ ሓፋሽ ኢሎም እዮም ድኣምኑ። Knowledge is owned by the public. The democratization of knowledge. ፍልጠት ብመንግስትን ብኮርፖሬሽንስ ወይ ትካላትን ክውነን የብሉን። ሕጂ ካብቲ ናይ ትምህርቲ ደሎ ማልያ ብሉን ዲስካሽን ሓንቲ ሕቶ ሓቲትኩሞ ጸጊምኒ ኢልካ ኣብኣ ኣብዚ ጊትሃብ ይድበሃል እቲ ደዓበየ ዘሎ ኦፕን ሶርስ ኮሚኒቲ ኣብ ጊትሃብ እዩ፣ github.com። እታ ሕቶ ምስ ሓተትኩማ ሲ ካብ ልዕሊ 10 ሚልዮን ዝኾኑ ፈላጣት እዩ ትመልሲ ድመጽእ። ግዜ ከይወሰደ ኢኻ ድመጽእ። ካልኣይ ማይክሮሶፍት ዊንዶው ክንደይ ኣለኹም ዳውንሎድ ክንገብር፣ ኢንስቶል ክንገብር፣ ላይሰንስ ሓተና ትበሃል። ሊነክስ ኦፕሬቲንግ ሲስተም፣ እቲ ኦፕሬቲንግ ሲስተም ጥራይ ደይኮነ ነፃ፣ እቲ ሶርስ ኮድ እውን ይህቡኻ እዮም። ባዕሎም እዞም ኦፕን ሶርስ ኮሚኒቲ ደዳለውዎ እዩ። ብነፃ እንከላይ እቲ ሶርስ ኮድ። ነቲ ሶርስ ኮድ ተማሂርካ ካብኡ ኸዓ ሞዲፋይ ተመሓይሾ ንዓኻ ብጥዕመካ ትገብሮ ማለት እዩ። ስለዚ ተፈላለየ ስጋዕ ማእለያ ደይብሉ ሓድሽ AI፣ ኣርቲፊሻል ኢንቴሊጀንስ ኤንድ ማሺን ለርኒንግ፣ ML ሞደልስ ሪሊዝ እዮም ዝገብሩ ኣብ መዓልታዊ። ስለዚ ኣለዉ ናይ ብሓቂ እቲ ናይ ዲሞክራታይዜሽን ኦፍ ኖሌጅ ወይ ከዓ ናይ ፍልጠትሲ ናይ ሓፋሽ ናይ ህዝቢ ኢሎም ደኣምኑ እሞ ኸዓ ብጣዕሚ ብጣዕሚ በላሕቲ እዮም። ብጣዕሚ ንባዕሉ እዚ ቻት GPT ሰሚዕኩሞ ትኾኑ፣ ኦፕን AI በዞም ኦፕን ሶርስ ኮሚኒቲ እዩ ደቨሎፕ ኮይኑ። እዞም ማይክሮሶፍት ግን ክወስድዎ ስለ ዝደለዩ ብ11 ቢልዮን ዶላር ከፊሎም ነታ ክስታይ ወሲዶሞ። ንዓ ምስ ወሰዱ ከዓ ብራንች ገይሮም ከዓ ካልእ ከዓ ካብኡ ዝበለፀ ከዓ ሕጂ ከዓ ጀሚሮም ኣለዉ። ማዕረ እቲ ትካላት ኮርፖሬሽን ክዕምፅፅ ዝፍትን እሳቶም ከዓ ካብኡ እንዳተባላሓቱ እዮም ዝኸዱ። ስለዚ ሓገዝ ኣሎ ቦትኡ ነው ምባል እየ። ነዚ ኩሉ ክንዛረበሉ ዝፀናሕና እንታይ እንታይ ኸ እቲ ቀንዲ ኣድላይ? ሓደ፣ ቀጻሊ ዝኾነ ጸዓት ከድሊ እዩ። እቲ ጸዓት ከዓ ነታ ሜሽን ንምስራሕ ጥራይ ኣይኮነን። እታ ሜሽን ተውፅኦ፣ ብሕልፊ ሃይ ፕሮሰሲንግ ፓወር ዘለወን ሜሽናት ማእለያ ደይብሉ፣ ነዚ ሂት ሙቐት እዩ ደውፅእ። ነዚ እዚ ደይበሃል ኤር ኮንዲሽን ኣድሊ እዩ። ስለዚ እቲ ኮንቲኒየስ ቀጻልነት ዘለዎ ጸዓት ክንብል ከለና ነቲ ሜሽን ንዑ ንምዝሓል ድሊ እዩ። ካልኣይ፣ በዚ ናይ ኤርትራ ዓቕሚ እንተሪእናዮ ወይ ካልእ ሃገራት ኣፍሪቃ እዚ ካብቲ ዝዓበየ ዕድል ዘለና ፀሓይ ኣለና 36፣ 360 መዓልቲ ብዓመት። ስለዚ እዚ ሞባይል ኦፐሬትድ ንክንጥቀመሉ ከማን ግድን፣ እቲ ናይ ዓለም ፀገም ደሎ 3 ወርሒ ጥራይ ፀሓይ፣ 3 ወርሒ ፀሓይ ኣኪበን ግን ኣብ ባትሪ ከቐምጦ ኣለዋ። እቲ ባትሪ ከዓ እቲ ድኸበረ ኮይኑ ኣሎ። ስለዚ ኢንተርኔት ቤዝድ እንተተረኽበ ግርም፣ እንተዘይኮይነ ግን ፕራይቬት ክላውድ ኢንፍራስትራክቸር ኣብ ኤርትራ ሎካል ዴታ ሰንተር ጌርካ ክልተ ሰለስተ፣ መጀመርያ ሰንትራላይዝ ክኸውን ይኽእል እዩ። ነቲ ኢንትራነት፣ እቲ ፀገም ደሎ ሲ ኣብ ውሽጢ ነንሕድድና ክራኸብ ኣይክእልን እዩ ደሎ ብዓይኒ ሓበሬታ ናይ ምርኻብ እንተሪእናዮ። ካብኡ እቲ ዓቕሚ ሰብና፣ እቲ ኤኒወይ ድሓን ክንቅፅሎ ኢና ኖ፣ ኤንተርፕራይዝ ሶፍትዌር፣ ኦፕን ሶርስ፣ ናብቲ ኦፕን ሶርስ ቴክኖሎጂ ኻ ምእታው ከድልየና እዩ። እንደገና እቲ ብድሆታት ንብሎ፣ ወፍሪ ናብ ኢንፍራስትራክቸር፣ ናብ ትሕተ ቅርፂ፣ ናብ ቴክኖሎጂ ብዝምልከት ካፓሲቲ ቢልዲንግ፣ ብሕልፊ መንእስያት ካብ መጀመርያ እቲ መባእታዊ ኣፍልጦ ናይ ቴክኖሎጂ ካብ ኤለመንተሪ ክጅምር ኣለዎ።